ቀይሕ ባሕሪ ዓይኒ ዝጓላ፣ መስፋሕፋሕቲ ኩለን ዝጉዳላ፣ ታሪኽ መስክር መን መበቆላ፣ ሓፋሽ ህዝቢ ደሙ ዘፍስሰላ። ንሕና ብፅሒትና ኢና ሓቲትና። ታሪኻውን ሕጋውን መሰል በሪ ባሕሪ ምጥቃም ኣለና። ኣርባዕተ ነጥቢ ኢና። ወደፊቱ እንድሕር ቀይሕ ባሕሪ ሰንተራል ኣጀንዳ ትግራይ ተኮይኑ፣ ኣብ ንቀርፆም ፖሊሲታት፣ ኣብ ዝተፈላለዩ ስራሕትና ዝግበሩ ቃልስታት እውን ሓዊሱ ብከመይ እዩ ክረአ ዝግብኦ ጉዳይ ቀይሕ ባሕሪ? ኦኬ፣ ብጣዕሚ ጽቡቕ። እንታይ እዩ፣ ኣብ ታሪኽ ተወኪስና ንዛረቦ ብዙሕ ነገራት ኣሎ። ግን እንታይ እዩ፣ ሓንሳ ሓንሳ እዚ ቀደም ዝነበረካ ተጥፍኦ እሞ፣ ዳርጋ እዚ ጂኦግራፊ ካባኻ ቁፅፅር ምስ ወፀ ኣንጻርካ፣ ኣንጻር ረብሓኻ ዝካየደሉ መገዲ ይፍጠር ማለት እዩ። ዋላ ተዕወልወለ የማነ ጸጋም፣ እንታይ ከይጫነው ብዘካ ምድርዓም፣ ኣንተር ምዑት ኣርሓ ዶካ ከለኻ፣ መን ይብጭቕ ዝብል መን እዩ ዝደፍረካ? ኣብ ኣኸ ኣርከባ ትምዕ ዝበለካ። ትመርዛን ቀርንኻ ሰሓሎ ነገርካ ትደሊ። ስለዚ ዓንቶ ከም ጠቐስካዮ፣ እቲ ዓብዪ ሽግር ድሕሪ ኣፄ ዮሃንስ ምውዳቕ ወይ ሕልፈት፣ እቲ ጂኦፖለቲክስ ሽዑ እዩ ተቐይሩ። ሽዑ እዩ ተቐየረ። እንታይ ተቐይሩ? እንታይ ተቐይሩ? ሓዳሽ ሃገር ኤርትራ ትበሃል ተፈጢራ። ምኒልክ እውን ተሓባቢሩ ኤርትራ ከም ትፍጠር ገይሩ ምስ ጣልያን ማለት እዩ። ስለዚ እቲ ላዕለዋይ ኣካል ናይ ትግራይ ተገኒዑ ከይዱ ማለት እዩ። ተቐላጠፍ ሕጂ ብሓባር ተለዓል። ኣብ ቅድሚት ተረኤ ድሕሪት ኣይትከወል። ህላወኻን ኣፍልጥ ኣለኹ ደኣ በል። ዕላማኻ ነጽር ፍጹም ኣይትወላወል። ድሕር ኣብ ታሪኽ ተወኪስና ብ1622 ዓመተ ምህረት ኣብ ትግራይ መጺኡ ነበረ ናይ ፖርቱጋል ሚስዮናዊ ማኑዌል ኣልሚዳ ዝበሃል እንታይ ይብል? ብዛዕባ ጂኦግራፊ ናይ ትግራይ ይዛረብ። እንታይ ይብል? ናይ ትግራይ ወሰን ዝጅምር ብሰሜን ይብል፣ ኣብተን ክልተ ማንታ ወደባት እየን ይብል። ንዓ ሓንቲ ምጽዋዕ እያ፣ ካልኣይቲ ሕርጊጎ እያ ይብል። እዚ ሰሜናዊ ኣካል ክፋል ናይ ትግራይ ቀይሕ ባሕሪ ማለት እዩ ብሓጺሩ። ምጽዋዕን ሕርጊጎ እንተልካ ቀይሕ ባሕሪ ማለት እዩ። ቅድሚኡ ምስኡ ዝነበረ ከዓ ካልእ እቲ ኣልሚዳ ቅድሚ ሕጂ እውን ጠቂስና ነበርና። ቅድሚ ሕጂ ዘዕለልና ኣሎ ማኑኤል ባራዳስ እውን እንታይ እዩ ዝብል? እተን ናይ ዳህላክ ደሴታት ሰሜናዊ ኣካል ናይ ትግራይ እያ። እዚ ኩሉ ግን ጠፊኡ ሕጂ። ኦኬ። እቶም ሓደ ሓደ ተጋሩ ኮይኖም መስፍናውያን ዝነበሩ ሓደ ካብቲ ዘመን መሳፍንቲ ግዜ ደጃች ስባጋድስ ቀይሕ ባሕሪ ጉሮሮና እዩ ኢሎም ተዛሪቦም ነይሮም። እንዲያውም እንድሕር ሞይተ ኣብቲ ጥቓ ቀይሕ ባሕሪ ንምልክት ክኸውን ምእንቲ ኣብ ጥቓ ቀይሕ ባሕሪ ቅበሩኒ፣ ተደይክኢልኩም ከዓ ዋላ ርእሰይ ናብኡ ገጽኩም ኣጠሚትኩም ቅበሩኒ። ክሳዕ ክንደየናይ እቲ ቀይሕ ባሕሪ ኣድላዪ ምዃኑ ርእዮሞ ኣለዉ ማለት እዩ። እዚ እኮ ቀደም እዩ፣ 1820ታት ኣካባቢ ይዛረብ ዘለኹ ኣነ። እዚ ኩሉ ምስ ጠፍአ ግን ትግራይ ኣብ ዓብዪ ሽግር ኣትያ ማለት፣ ተዓጽያ ማለት እኮ እዩ። ባሕሪ ዘይብልካ በይናይ ክትወጽእ? ሕጂ ኸ እቲ ቀደም ዘጥፋእናዮ ክንመልሶ ዶ ንኽእል? ንሱ ኦፍ ኮርስ ብዙሕ መጽናዕትን ምርምርን ዘድልዮ እዩ። ሓደ መገዲ ዝመሰለና ኣነ፣ ምስቶም ገስገስቲ ኤርትራውያን ተሓባቢርካ እቲ ዘሎ ስርዓት ኣብ ኤርትራ ኣውጊድካ እንደገና ክልቲኡ ዓዲ ተሓባቢሩ ዝሰርሓሉ መገዲ ትፈጥር እሞ ወደብ ትረክብ ማለት እዩ። ባሕሪ፣ ኣፍደገ ባሕሪ ትረክብ ማለት እዩ። ካልኣይ ከዓ ብዙሕ ግዜ ደኣ ወደብ ባሕሪ ክንብል ከለና ምጽዋዕ ዓሰብ ገለ እዩ ዝረኣየና እምበር፣ ኣነ እኳ ዝፈልጦ ብዓሲምባ ጌርካ ወሪድካ ንታሕቲ ሰንገለ ዝበሃል ቦታ ኣሎ። ብኡ ሸሊኽካ እንድሕር ኬድካ ቁሩብ ብማዕዶ ርአ ቀይ ባሕሪ። ናይ ጥንቲ ስቕ ኢሉ ወደባት ኣሎ ብደንቢ ደይተሰርሐ። ብኡ እውን ክወፅእ እኮ ይኽእል እዩ ትግራይ። ንሱ ግን ሓይሊ ክሓትት እዩ። ብሓይሊ ነቲ ቦታ ክተሓዝ ኣለዎ ማለት እዩ። መውፅእስ ክንፈጥር ኣለና፣ ወይ ብሓይሊ ወይ ድማ ብብልሓት ምስ ካልኦት ተሓባቢርካ ምስ ገስገስቲ ኤርትራውያን ናብ ቀይሕ ባሕሪ መውፅኢ ክንፈጥር ኣለና ዝብል እምነት እዩ ዘለና። ኣነ እሱ ውዒሉ ሓዲሩ ክኸውን እዩ ዝብል እምነት ኣለና ኣነ። ዋላ ተዕወልወለይ የማነ ጸጋም፣ እንታይ ከይጫነው ብዘይካ ምድርዓም። ኣንተር ምዑት ኣርሓ ዶካ ከለኻ፣ መን ይብጭቕ ዝብል መን እዩ ዝደፍረካ? ኣብኣ ክዓርከባ ትምዕ ዝበለካ። መርዛን ቀርንኻ ሰሓሎ ነገርካ ዝደሊ። ምኽንያቱ ብዘይ ወደብ ብዘይ ክስታይ ተዓጺኻ ክትንቀሳቐስ ኣይትኽእልን። ሕጂ ኩሉ ምሳኻ ዘዕለልናዮ ሎም መዓልቲ ጂኦፖለቲክስ መብዛሕትኡ ምስ ፖለቲካን ምስ ኲናትን ኢና ተሓሒዝናዮ እምበር ጂኦፖለቲክስ ብሰላም፣ ሰላማዊ ብዝኾነ መገዲ ነቲ ቦታ እናተቆጻጸርካ፣ እሱ እንዲ ጂኦፖለቲክስ ማለት ነቲ ቦታ ትቆጻጸሮ። ነቲ ቀይሕ ባሕሪ እንድሕር ተቆጻጺርካዮ ምስ ሙሉእ ዓለም ትራኸብ ማለት እዩ። ብንግዲ ይኹን ምስ ኩሉ። ንትግራይ ድማ ኣገዳሲ እዩ፣ ብጣዕሚ ኣገዳሲ እዩ። እምበር እቲ ወደብ፣ እቲ መን ኢኻ ትብሎ፣ እቲ ዶብ፣ እቲ ወደብ ኣገዳሲ ጥራይ ዘይኮነሲ ናይ ግድን ክህልወና ኣለዎ እየ ዝብል ኣነ። ብታሪኽ እውን ናህና እዩ ነይሩ። ከምዚ ሕጂ ዝበልኩኻ እቲ ቀይሕ ባሕሪ ናይ ትግራይ ዝነበረ። እቲ ደቡባዊ ቀይሕ ባሕሪ ትብሎሲ ካብ ምጽዋዕ ጀሚርካ ስጋዕ ታሕቲ ስጋዕ ኩሉ ብምሉእ ናይ ትግራይ ዝነበረ ቀደም። እቲ ኣልሜዳ በል፣ እቶም ዓንተወይ ዝነገርኩኻ፣ ዋላ ባራዳስ በል፣ ኪንግደም ኦፍ ትግራይ እናበሉ እዮም ዝዛረቡ። ኦኬ፣ ስለዚ እንታይ ንምባል እዩ እዚ? ነይሩና እኮ እዩ። ንሕና ኢና ንቆጻጸሮ ነይርና ቀደም። ተለዓል ብሓባር። ሕጂ ዘይነቓሕካ መኣስ ክትበራበር? ድሙቕ እዩ ከም ብርሃን ኣይበልካ ድንግርግር። ሓሳብካ ጠርኒፍካ መርገጺኻ ነጽር። ጣዕሳ ዋጋ ይብሉን ሃገር ምስ ትነፍር። ንሕና ብጽሒትና ኢና ሓቲትና። ታሪኻውን ሕጋውን መሰል በሪ ባሕሪ ምጥቃም ኣለና። ኣርባዕተ ነጥቢ ኢና። ንህላወኻ ኣእላፍ እዩ ወሲዱ፣ ውሉድ ካብ ወለዱ፣ መርዓት ካብ ንእዳ፣ ጎበዝ ካብ መኼዳ፣ ዓዃይ ካብ ማሕረሱ፣ እቲ ምሁር ደርብዩ እርሳሱ፣ ሂብካ እንድዩ ትንፋሱ። ሕጂ ኸመይ ኢሉ ክሰምዕ ታሪኽካ ፈሪሱ፣ ባሕሪ ግደፍ ኣለልዮ ንፋሱ። ዝሓለፈ ቅብጸት ኣበይ ድዩ ነፊሱ? ኣብ ከርስኻ ደይኮነ ናፓል ተነስኒሱ። ከመይ ደኣ ሎሚ ልብኻ ንኢሱ? ታሪኽካ ኸሎ ቀደም ዝወቀሮ፣ ሕድርኻ ኸሎ ኸርስኻ ዝሰትሮ፣ ደሙ ኸሎ ኣብ ማያትካ ዝጸንበሮ፣ ከይቅዳሕ ማያትካ ንጣብ ብሊትሮ፣ ምእንታኻ ሓሊፉ እቲ ናይ ቀደም ኣፍሮ፣ ከመይ ደኣ ሎሚ ውሉዱ ንውሉዱ ከተሕፍሮ? ባሕሪ ኣይምቀልን በሎም ብስድሪ፣ ኣይድመርን በሎም ብቁጽሪ። ኣይምቀልን በሎም ብስድሪ፣ ኣይድመርን በሎም ብቁጽሪ። ኣይናትኩምን የበሎም ብነድሪ። ባሕሪ ግደፍ። ኣስምዓዮም ስቕታኻ ስበሮ፣ ማዕበልካ ከም ቀደም ግበሮ፣ እህታ ውሽጥኻ ደርብሓዮ፣ ባሕሪ ግደፍ ናትካ ባለልዮ። ባሕሪ።